መጋራ ላይ አረፋይ ካሳ ይባል ራህየ ማተው ነረ አዋገምና ተዋገይና ኾይና ማለት ኩልቲ እንዳዋጋናም እንዳተዋጋናም ማለት አሁን ሰው እንዳተካና ማለት እ ሰው ቆም እንዳኾራና ካርተለ ትብረን ወይ ሒዘ ባህለን አው ተኽሳአቴ ምስቲ ተኽስም ታይ ጥራሕ ኮለን ትናተ ተኽሰ ከመጌርካ ከምቲ ኮስቡ እንዳርኣኹ ትብሪናው እንዳተክኡ ክትኩስ ዝገበርና እዮም ተባተሉ ምትኽኻእ ማለት እዮም እንተሎ ናይ ምትኽኻእ እንዳተሽከርከረብኣ እንተሎ ክዋጋእ በተለይ እታ ከበድ ግጭት ኣጋጢምዋ ነረ ትበሃል ሓይሊ ተጋዳላይ ትስፊት ይበሃል ሒዝዋ ነረ ትካዕ መጠረሻ ብቕድሚት ይኹን ብየማኑ ይኹን ድሕሪት ይኹን እዳተሽከርከረ ብዘለዎ ሓይሊ ባዕሉ እዳዋግአ ባዕሉ እዳተዋግአ ታሪክ እዳሰርሒት ነረት ሓይሊ ካብታ ህወዝ መራሒ ጅግና እውን ክበሃል ዝነበረ ኣብኡ ተሰውና ውን ከምኡ ኣለዉ ብዙሓት ታሪክ እዳሰርሓ ምስ ፀላ ኢድቢኢ ተተሓዘና ጓላት ቦም እዳደብረያ ኣብኡ ኢድቢኢ እውን ኣብኡ ተሰዋ ኣለዋ ብቆሰላም እዩ ኢድ ቤት ወዲእ ኻስ ጥት ወዲእ ኻስ ቦንጎ ደብረ ወዲእ ኻስ ብደንጎላ ድዩ ኢድ ቤኢድ ኮይኑ ምስ ፀላ እስከዓ መጠረሻ ቆሲሉ ክድልናዮ ይከድን ኣይወፅን እስከዓ መጠረሻ መጠረሻ ዘይረእኽዎ ኣይወፅን ኢሉ መጀመርያ እውን ተራኺብና ሃሮኽና ኣቱ እንተለና ክልተ ግዜ ታቦታሳ ፈቲናትን እያ ኣብኣ ተራኺብና እውን ቀፂልና እውን ኣብ ጭፍራ ክንራኸብና ኢለካ ነ ካብ ሃራ ተላዒልና እስካዕ ጭፍራ ንኣቶ እውን ዝነበርካ ናይ ሸውዓተ መዓልቲ ተኸታታለ ውግእ ዕርፍቲ ብዘይብሉ ስለዚ ኣነ ደስ የብለኒ በቃ